ሰላም ሰላም ተኸታተልቲ ዳዕሮ ሓሙሽተ ሜድያ፣ ሕጂ ኸዓ እንዳዘወርኩ ከርእየኩም እየ፣ ተኸታተሉኒ። ኩሉ ግዜ ነገራት ብግብሪ ምክትታሎም ይሓይሽ ካብ ከምዚ ከምዚ ምባል። ብዓይንኻ እንተተኸታቲልካዮም ከመይ ይጥወ፣ እንታይ ይገብር ገለ ብቐሊሉ ይርድኡኻ ማለት እዩ። ሕጂ ተኸታተሉኒ። ናብቲ ናይ መጀመሪ ቦታ ከይድ ኣለኹ። Let's go. Yeah. Okay. ኩሉ ግዜ ኩርስኻ ግርም ጌርካ ከተመዓራርያ ኣለካ። ኮፍ ኢልካ ዝስራሕ ስለ ዝኾነ እዚ ጽቡቕ ጌርካ ኮፍ ክትብል ኣለካ። ኣእጋርካ ክዝርጋሕ ኣለዎ። ናይ ሕቖኻ ገለ ዝምልከት ኩሉ ፊክስ ምስ ገበርካ ሽዑ ናይ ፍሬኖ ውርድ ኣቢልካ ጸጋማይ መስትያት ትራፊክ ርኢኻ ቀጥታ ትኸይድ ማለት እዩ። ከይድ ጀሚረ ኣለኹ ሕጂ። ንፋስ ጽቡቕ ክኣቱ ጸኒሑ፣ እዚ ፊኒስትራ ከፊተዮ ጸኒሐ፣ ሕጂ ዓጽየዮ ኣለኹ ማለት እዩ። ከምቲ ኣብ ዝሓለፈ ዝሓበርኩኹም፣ ኩሉ ግዜ ክትዝውር ከለኻ ባስ፣ መስትያት የማንን ጸጋምን ኩሉ ግዜ ክትሪኦ ኣለካ። እንታይ ኣሎ ብየማን፣ እንታይ ኣሎ ብጸጋም ክትከታተሎ ኣለካ ማለት እዩ ኩሉ ግዜ። ኩሉ ግዜ ከዓ ንቕድሚት ክትዝውር ከለኻ ሴማፎሮ ኣሎ፣ ገለ ኣሎ፣ ናይ 300 ሜትሮ ርሑቕ ክትጥምት ኣለካ ማለት እዩ። ከምዚ ሴማፎሮ ቀይሕ እንተሃልዩ ወይ ጻዕቂ ትራፊክ፣ ገለ መካይን ኣብ ቅድመኻ እንተሃልየን፣ ናይ ጽዕነት ዘራግፋ ድየን ገለ ገለ በጥሓት ደው ዝበላ፣ ቀዲምካ እቲ ነዳዲ ምርጋጽ ትገድፎ፣ ከም ዘላታ፣ በዚ ዘላቶ ሓይሊ ንክትከይድ ትገድፋ ማለት እዩ። ቅድሚ 200 ሜትሮ፣ 300 ሜትሮ ድሕሩ ፍሬኖ ምሓዝ ኣየድልየካን እዩ። ተሪር ፍሬኖ ሒዝካ ግብ ምባል ኣየድልየካን እዩ ማለት እዩ። ኣብ ከለኻ ቁሩብ ፍሬኖ ሕዝ ኣቢልካ ደው ምባል ዘድሊ እንተኾይኑ ደው ትብል፣ ወይ ተጠዊኻ ክትሓልፋ እንተኾንካ ከዓ ትሓልፋ ገለ ማለት እዩ። ሕጂ እቲ መደብ ምግባር፣ ፕላኔሪንግ ዝበሃል፣ ፕላን ምውፃእ እቲ ቀዳማይ ነገር እዩ ማለት እዩ። እዚአን ዓበይቲ ኣውቶቡስ ክትዝውር ከለኻ ማለት እዩ። ሎም ሕጂ እዚ ክቢ ክትከይድ ከለኻ፣ እዚ ጁራፊየር ዝበሃል ክትሪኦ ኣለካ ቀዲምካ። ዝኣትዋ እንተሃልየን ንኹለን ቀዳምነት ትህበን ማለት እዩ። ኩለን ምስ ወድኣ ትኣቱ። ሕጂ ብዚ እንታይ ክትሓስብ ኣለካ? ከም ንእሽቶ ማኪና ክትሓስባ የብልካን። ኣውቶቡስ ወይ ዓባይ ማኪና ዝውር ተሃልያ። ሕጂ እዛ ዝውራ ዘለኹ ሎማዓንቲ እዚ 18 ሜትሮ እያ። ክልተ ላጌባ ስታይ ዘለዋ ማለት እዩ። ክልተ ተጎታቲ ዘለዋ። ሕጂ ኣብ ከምዚ ክቢ ገለ ክትኣቱ ከለኻ መደብ ክትገብር ኣለካ ማለት እዩ። ኩሉ ነፃ ክኸውን ኣለዎ። ከምዚ ናይዘን ንእሽቶ ማኪና 2 ሜትሮ ዘይኮነ፣ ሽው ኢልካ ትሓልፍ ኣይኮነ። ክትኣቱ ከለኻ ሲ ድሕረኻ ዘሎ ቁመት ናይታ ኣውቶቡስ ኣብ ግምት ክትእትዎ ኣለካ። ምስ ከምኡ ሕጂ ኩሉ ግዜ ተረጋጊእካ ክትዝውር ኣለካ ማለት እዩ። ያ፣ ኩነታት ማለት እዩ። ሓፈሻዊ ብዕምቀት እንተተኸታቲልኩምኒ እንዳዘወርኩ ከርእየኩም እየ ኩሉ ግዜ። በብመዓልቱ ከዓኒ ነንእሽቶ ነንእሽቶ እናተምሃርኩም ኩሉ እቲ ምስጢራት ትፈልጥዎ ኢኹም ማለት እዩ። ሕቶ ርእይቶ እንተሃልይኩም ከዓኒ ኣብ ኮመንት ምጽሓፍ ኣይትሕመቑ። ኩሉ ኮመንትኩም ኣንቢበ ናብኡ ሸር ክገብረልኩም እየ ማለት እዩ። ብዝተረፈ ተኸታተሉኒ፣ ክቕጽል እየ ማለት እዩ። ሕጂ ከዓኒ ኣብ ጁራፊየር መጽየ ኣለኹ። እዚ ነጻ ኣለኹሉ ይኣቱ ማለት እዩ። ተኺለ ኣብዚ ከዓ ክወጽእ እየ ማለት እዩ። ካብዚ ጁራፌሮ ክትወጽእ ከለኻ እቲኦም ብየማን ዘለዉ ባዕሎም ስለ ዝሕልዉኻ ጸገም የብሉን። ክትኣቱ ከለኻ ጥራይ ኢኻ ቀንዲ ክተስተውዕለሉ ዘለካ ማለት እዩ። እዚ ኣብ ኩሉ ክትቅይር ከለኻ ንየማን ንጸጋም ሓደ ሓደ ግዜ ከምኡ ትቕይር ኢኻ፣ መስትያት ክትርኢ ኣለካ ማለት እዩ ኩሉ ግዜ። እዚኣ ጁራፊየሮ ኣላ። ነጻ እዩ ዘሎ ኩሉ ብቐጥታ ይኣቱ ማለት እዩ። ፕላን ምውጻእ ቀዲምካ እቲ ዝበለጸ ነገር እዩ ማለት፣ እንታይ ክትገብር ምዃንካስ ቀዲምካ ርኢኻ ክትውስን ኣለካ ማለት እዩ። ግን እዚኣ ክወጽእ እየ። ክወጽእ ከለኹ ከኣኒ የማናይ መስትያት ርእየ፣ ዝኾነ ሳይክል ድዮም፣ መገዲ ኣጋር ድዮም፣ ገለ ዝኾነ ትራፊክ ከይህሉ ኩሉ ክሪኦ ኣለኒ ማለት እዩ። ርእየ ኩሉ ነጻ እንተኾይኑ ብቐጥታ ክኣቱ ኣለኒ ማለት እዩ። ግዜ ክቐትል የብለይን። ኩሉ ግዜ ምርኣይ ማለት እዩ። ኩሉ ነገራት ርኢኻ ፊክስ ምግባር፣ ቀዲምካ ፊክስ ምግባር ነገራት ንሳ እያ ማለት እዩ። ካልእ እቲ ዝጠዋወቕ ገለ ዳርጋ ኩሉ ተናኺፈልኩም ኣለኹ። ተሪፉ ዘሎ ከኣኒ በብግዚኡ ክነግረኩም እየ። ናባኹም ሸር ክገብሮ እየ። ሓፈሻዊ እተን ኣውቶቡሳት ኣብዚ ሎሚ ግዜ ዘለዋ፣ ብፍላይ ኣብዛ ኣነ ዝነብረሉ፣ እዘን ናይ ከተማ ኣውቶቡሳት እየን። ከባቢ 400፣ 500 ዝኾና ኣውቶቡሳት ኣለዋ ኣብቲ ኣነ ዝሰርሓሉ ትካል። ሕጂ ዳርጋ ናይ ኩለን ተመሳሳሊ እዩ። እዚአን ሓፀርቲ ኣውቶቡስ ኣለዋ፣ ክልተ ተጎታቲ ዘለወን፣ ሰለስተ ተጎታቲ ዘለወን። እቲ ሲስተመን ግን ዳርጋ ኩሉ ተመሳሳሊ እዩ። ከምዚ ዓቢ ፍልልይ ገለስ የብሉን ማለት እዩ። ዝኾነ ከምኡ እዩ። ንኹሉ በብመዓልቱ በብግዚኡ ቪድዮ እንዳገበርኩ ሸር ክገብረልኩም እየ። ንስኹም ከዓኒ ኣይትሕመቑ። ምትብባዕ ማለት እዩ። ኩሉ ግዜ እታ ነንኽእላ ነንእሽቶ ተተሓጋጊዝና ሲ ክንዓቢ ኢና ማለት እዩ። ንከዳዳዕ የብልናን ኩሉ ግዜ። እቲኣ ነንፈልጣ ንተሓጋገዝ ማለት እዩ። ከምኡ ማለት እዩ። ሕጂ ከምቲ ቅድም ኣቢለ ዝሓበርኩኹም ናብቲ ናይ መዘወሪ ቦታ እየ ዝኸይድ ዘለኹ። ናብቲ ናይ መዘወሪ ቦታ ገለ በጺሐ ኣለኹ። ሕጂ 4 ደቓይቕ ተሪፈና ኣለዋ ማለት እዩ። ያ፣ እዚኣ ድሕሪ 4 ደቒቕ ክብገስ። ደው ክብል ከለኹ ከዓ ኩሉ ግዜ ነዚ ስታይ ኒውትራል ዝገብሮ፣ ነዚ እንታይ ዝበሃል፣ ናይ ማርሽ ድዩ ዝኸውን ዘሎ፣ ያ፣ ኒውትራል ዝገብሮ። እዚኣ ናይ ኢድ ፍሬኖ ከዓኒ የትሕዛ ማለት እዩ። ምልስ የብላ። ድሕሪኡ እዚ ምልክት ከዓ ገብር። ሕጂ ደው ኢለ ስለ ዘለኹ ንፀጋም ምልክት ገይረ ኣለኹ። እዚኣ ደው ኢላ ኣላ ማለት እዩ። ነዚ ማዕፆ እዚ ናይ ኣውቲስታ ከፍቶ ከለኹ ከዓ ነዚኣ ጥብቕ ኣቢለ ነዚኣ ህርም ኣቢለ ከፍታ። ያ፣ ሕጂ ወሪደ ማለት እዩ። ያ፣ ከምዚኣ ዘርኣኹኹም እያ ማለት እዩ። ክቡራት ተኸታተልቲ ዳዕሮ ሓሙሽተ ሜድያ፣ በዚያ ንእሽቶ ዘቕረብኩልኩም ትምህርቲ ቁሩብ ሓበሬታ ወሲድኩም ክትኮኑ ተስፋ ይገብር። ኣብ ቀጻሊ ብኻልእ መደብ ክመጻኩም እየ። ክሳብ ሽዑ ሰላም፣ ሰሰናይ ንዓኹም።